ሰላም፣ ከመይ ትኾኑ የሕዋት ኩላትኩም ነዚ ቪድዮ እዚ ትሪኡ ዘለኹም? ሽመይ ራሄል ይበሃል። ኣብ ዓዲ እንግሊዝ ኣብ ከተማ ኖርዊች ይቕመጥ። በዓልቲ ሓዳርን ኣደ ክልተ ቆልዑትን እየ። ናብ ዓዲ እንግሊዝ ካብ ዝመጽእ ከባቢ 8 9 ዓመት ገይረ ኣለኹ። በዓል ቤተይ ከዓ ቅድመይ እዩ መጺኡ። ክልቴና ነዊሕ ሰዓታት ኢና ንሰርሕ ነይርና ቅድሚ ቆልዑት ምውላድና። ናይ መጀመርታ ጓልና ምስ ወለድና፣ ጓል 9 ወርሒ ምስ ኮነት ናብ መዋእለ ህፃናት ክንወስዳ እሞ ኣነ ናብ ስራሕ ክምለስ ነይሩኒ። ካብ ሽኡ ጀሚርና ካልእ ኣማራፂታት ክንደሊ ጀሚርና። ከምኡ ዝኾነሉ ምክንያት ድማ ከም ዝኾነ ወላዲ ዝፈልጦ፣ ንውላድካ ኣብ ንኡስ እድሚኡ ነዊሕ ሰዓታት ምስ ዘይትፈልጦ ሰብ ገዲፍካ ናብ ስራሕ ክትወፍር ሓንሳእ ወላ ትርጉም ኣይህበካን እዩ። እንተኾነ ከም ቀዳማይ ወለዶ ስደተኛታት፣ ንናብራና ስኢርና ንደቅና ዝሓሸ ተክእሎታት ክንፈጥረሎም፣ ኣብ ርእሲኡ ድማ ከም ዝኾነ ኤርትራዊ ዝፈልጦ፣ ስድራና ዘለዎ ንሕና ሓገዝ ዝደልዩ ስለ ዘለዉ፣ ከምኡ ከዓ ክንገብር ስለ ዘለና፣ ሰዓታት ስራሕ ክነሕፅሮ ኣማራፂ ኣይነበረና ኣና። ስለዚ ካልእ ኣማራፂታት ግን ይደሊ ነይረ። ካልኣይ ቆልዓ ምስ ወለድና፣ ተመሳሳሊ ኩነታት እዩ ኣጋጢሙና። እንተኾነ ዝፈተናዮም ካልኦት ኣማራፂታት ከዓ ብዙሕ ኣድማዒ ኣይነበሩን። ኣብዚ ቀረባ እዋን ግን ሓንቲ ኣብ ካናዳ ትቅመጥ ኣደ ቆልዑት ሓበሻ ብዛዕባ ኣብ ሓደ ኮሚኒቲ ንራኸብ ኢና። ብዛዕባ ብኢንተርኔት ዝስራሕ ናይ ንግዲ ዕድላት ዝረኸበቶ ዓወታት ምስ ኣካፈለትኒ ኣዝየ ተሓንጥየ ክፈልጦ ደልየ። ምክንያቱም ኩነታታ ምስቲ ናተይ ኩነታት ድመሳሰል ስለ ዝነበረ፣ ብዝኾነ ነቲ ተክእሎታት ክተዕልለኒ ከላ ክልተ ዘሰክፈኒ ነገር ነይሩ። ሓደ፣ ኣነ ድሕረ ባይታይ ኣብ ትምህርቲ እዩ፣ ኣብ ንግዲ ከድምዕ ይክእል ድየ ዝብል ስግኣት ነይሩኒ። ካልኣይ ከዓ ኣብ ኢንተርኔት ከምዚ ናይ መዓልታዊ ንሶሻል ሚድያ ካብ ዝጥቀመሉ ሓሊፈ ንስራሕ ተጠቂመሉ ኣይፈልጥን እየ። ፈልጥ እየ ንሰባት ኣብ ገዛ ኮይኖም ከምኡ ከም ዝሰርሑ ግን ይክእሎ ድየ ዝብል ስክፍታ ነይሩኒ። ብዝኾነ ነቲ ናይ ነፃ ናይ ሓበሬታ ዝወሃበሉ መድረክ ክሳተፍ ምስ ኣደመትኒ፣ ብሓጎስ እየ ተቀቢለዮ። ምክንያቱም ወላ ሓደ ንዓይ እንታይ ሽሙ ዝገብረኒ ነገር የለን። ምስ ተሳተፍኩ ኣብኡ ሓሳበይ ቀይረ፣ እቲ ስክፍታይ ከዓ ተወጊዱለይ። ምክንያቱም ኣብኡ ዝፀንሑኒ ሰባት ካብ ዝተፈላለየ ድሕረ ባይታ ዝመፁ ሰባት እዮም። ብዕድመ ከዓ ደቂ 20 ዝኾኑ መንእሰያት ክሳብ ደቂ 78 ዝኾኑ ዓበይቲ ብዕድመ ዝደፍኡ ሰባት ስለ ዝነበሩ፣ ንኦም ምስ ረኣኹ፣ ድሕረ ባይትኦም ከዓ ዝተፈላለየ ምዃኑ ምስ ረኣኹ፣ እሶም እንተ ደኣ ክገብርዎ ክኢሎም ኣነ ክገብሮ እየ ዝብል ተኣማሚነ ማለት እዩ። ብድሕሪኡ ህይወትና ብዙሕ ተቀይሩ። ኣነ ከምቲ ቀደም ዝነበረኒ ብደገን ኣብ ገዛን ኩሉ ክተመሓዳድር፣ ኩሉ ኣሰማሚዕካ ክትኸይድ ዘሎ ከቢድ ወጥሪ የብለይን። ደቀይ ትምህርቲ ምስ ፀንሑ ከይደ የምፅኦም። ስለዚ እቲ ስክፍታ ናይ ግዜ ተወጊዱለይ፣ ምስ ስድራይ ፅቡቅ ግዜ ከም ስድራ ቤት ነሕልፍ። ኣብ ርእሲኡ ከም ንሕና ብፍላይ ኤርትራውያን፣ ቤተሰብ ኣብ ዝተፈላለየ ዓዲ እዩ ዘለና። ኣነ ብውልቀይ ኣብ ኣውሮፓ ኣለዉ የሕዋትና፣ ንሕና ኣብ ኣሜሪካ ኣለዉ፣ ኣብ ኣፍሪካ ኣለዉ። ስለዚ ክንገይሽ ከለና ካብ ስራሕ ፍቃድ ሓቲትካ ምጋሽ፣ በቲ ሓደ ፍቃድ ክትወስድ ከለካ ካብ ደሞዝካ ድጎድል ኣሎ። ካልኣይ ድማ ፍቃድ ምሕታት ከማን ደጋጊምካ ፍቃድ ክትሓትት ኣይትክእልን ኢኻ። ስለዚ ንሕና ነዚ ስራ እዚ ምስ ጀመርክዎ ኣነ ኣብ ዝደለኽዎ ግዜ ክገይሽ ይክእል፣ ክሳብ ቴሌፎነይ ኣብ ኢደይ ዘላ ኢንተርኔት ዘለዎ ቦታ ክሳብ ዝኾነ ካብ ዝኾነ ቦታ ክሰርሕ ይክእል ማለት እዩ። ስለዚ ኣዝዩ ብሉፅ ናይ ኣማራፂ ኮይኑ ረኪበዮ። ስለዚ ኣነ እንተ ደኣ ክንድዚ ተሓጊሰሉ፣ ኣነ ከዓ እንተ ደኣ ተዓዊተሉ፣ የሕዋተይ፣ ንስኻትኩም ከዓ ኩሉ ሰብ ክጥቀመሉ ክኽእል ስለ ዝኽእል፣ ንክትጥቀሙሉ ከካፍለኩም እደሊ። እንተ ደኣ ነቲ ዝቅፅል ሓበሬታ ክትሪኡ ትደልዩ ኮንኩም፣ ለርን ሞር ትብል በተን ኣላ፣ ንኣ ብምጥዋቅ ሽምኩምን ኢሜል ኣድራሻኹምን ብምፅሓፍ ንክትምዝገቡ ይዕድመኩም፣ የተባብዓኩም። ስለ ዝሰማዕኩምኒ የመስግነኩም። ሰሰናዩ።